ሰላም ኣምላኽ ንዓኹም ይኹን ክቡራትን ፍቑራትን ተኸታተልቲ መደብ ፎር ፕሮዳክሽንስ። ሎሚ ዳኒ ሓወይ ካብ ሂስተን ናብ ዳላስ መፂ ኣሎ። ኣጋጣሚ ኮይኑ ድማ ቤተይ መፂ ኣሎ እሞ ገለገለ ሕቶታት ክሓቶ ኢለ ኣለኹ። በዚና ተራኺብና ዘለና። ዳኒ ሓወይ፣ ክሓተካ ፈቃደኛ ዲኻ? እወ፣ ደስ ይላል። እሺ። ኣነ እውን ግን ክሓተካ እየ። በቃ ጸገም የለን። ዳንኤል ማለት ኣዝየ ዘኽብሮ፣ ኣዝየ ዝፈትዎ፣ ጸዓትካ፣ ህይወትካ፣ ኩሉ በቃ ዝገርመኒ። ንስኻ ጥራይ ድማ ኣይኮንካን፣ እቲ ሙሉእ ቤተሰብ ብጣዕሚ ፍሉይ ኣኽብሮት ኣለኒ። ኣዝየ ዝቐርበካ ሓወይ ኢኻ። ከምዚ ገዛ እዩ ዝገዛ እሞ፣ ስለ ትገብሩልና ኩሉ ከነመስግን እደሊ ኣነ። ከም ዳንኤል ንፍሬ ፕሮዳክሽንስ እውን ብዙሕ ትገብርዎ ስራሕ ስለ ዘሎ እግዚኣብሔር ኣምላኽ ይባርኽኩም ዳኒ ሓወይ። ኣሜን። እሞ ዳኒ ሓወይ ክሓተካ፣ ፍሬ ፕሮዳክሽንስ ካብ ትጅመር ክንደይ ገይራ ኣላ? ቅድሚ 8 ዓመትን ፈረቓን ኢና ጀሚርና። ሓንቲ ዩቱብ ቻነል ከፊትና። እታ ዝጀመርናያ ቻነል ሞኔታይዜሽን ዘይብሉ፣ ገንዘብ ክኣትዎ ዘይክእል ኮይኑ፣ ሓደ ዓመትን ፈረቓን ተቓሊስና። ሽዑ ንዓኣ ቻነል ገዲፍና ከዓ ካልኣይቲ ቻነል ጀሚርና ማለት እዩ። ከምዚ ሓደ ሬስቶራንት ጸኒሑካ እንድሕር ዓጺኻዮ፣ እቶም ዓማዊልካ ክትረኽቦም ብጣዕሚ ዝኸብድ፣ ቁሩብ ክብድ ኢሉ ነይሩ እቲ መጀመርታ። ግን ደሓን እናኸድና፣ ደሓን እናኸድና፣ እታ ናይ መጀመርያ እንድሕር ርኢና፣ 8 ዓመትን ፈረቓን ጌርና ኣለና። ዋው። ፍሬ ፕሮዳክሽንስ መቸም ንብዙሓት ንበረኸት ዝኾነ ኣገልግሎት እዩ። ርግጸኛ እየ ብዙሓት ካባይ ጀሚርካ ብዙሓት በዚ ኣብኡ ዝቐርብ ናይ ተዋስኦ ይኹን ቃለ መጠይቓት ይኹን ዝተፈላለዩ መደባት ኣብኡ ዝግበር ንህዝብና ኣዝዩ፣ ኣዝዩ፣ ኣዝዩ ጠቓሚ ዝኾነ መልእኽቲ ዘለዎ፣ ብዙሕ ሰብ ከም ዝረብሓሉ፣ ከም ዝተባረኸሉ ርግጸኛ እየ። እዚ ኩሉ ክትገብሩ ከለኹም ግን ኣብዚ ነገር እዚ በቃ ደገፎም ብጸሎት ይኹን ብጉልበቶም ይኹን ብኩሉ ዘበርከቱ፣ ነዚ ኣገልግሎት እዚ የማናይ ኢዶም ዝሃቡ ከተመስግኖም ትኽእሉ ሰባት ህልውኻ ዶ? እግዚኣብሔር ልበይ ብዝፈልጦ ብዙሓት ሰባት እየ ከመስግን ደስ ዝብለኒ። ተዋሳእቲ በዚ ምጹ ክበሃል ከለዉ ሕራይ ድብሉ፣ ንደቆም ገዲፎም፣ ክንደይ ስርሖም ገዲፎም ትዋስኡ። እቶም ቦርድ ድማ ኣሉና። እዞም ቦርድ ድማ ክምስገኑ ኣዝዩ ይግባእ እዩ፣ ናይ ፍሬ ፕሮዳክሽንስ ቦርድ ማለት እዩ። ካልእ ምስኡ ኣስዒቡ ፈተውቲ ነዕሩኽ ኣለዉና። ኣብ ቤተ ክርስቲያን ዘለዉ ሰባት ኣለዉ፣ ኣጆኹም ዝብሉ። ማዕረ ማዕሪኡ ከመስግኖም ዝደሊ፣ ብሓቂ ኩሉ ሳዕ ክንሰርሕ ከለና ዝርእዩ ሰባት ኣለዉ። ብስመይን ብስም ፍሬ ፕሮዳክሽንስ እዚኦም ኩሎም፣ ኧረ ብዙሓት እዮም። እሺ ዳኒ ሓወይ፣ ዓላማ ናይ ፍሬ ፕሮዳክሽንስ ካብ መጀመርያ ክትጅምርዎ ከለኹም፣ ንዕኡ ክትጅምር ዝገበረካ ዕላምኡ ሲ እንታይ ነይሩ ኸውን? ናይ ፍሬ ፕሮዳክሽንስ ዓላማ ቀንዲ ኣብ ቆልዑ ደቅና እዩ ዝምልከት። ጽባሕ ዝትክኡና ደቅና ምእንቲ ንሶም ብጽቡቕ ክዓብዩን እቲ ሒዝናዮ ዘለና ወንጌል ሒዞሞ ክቕጽሉን፣ ሓደ ኣብ ቤት ክጥዕሙ፣ እቶም ምንጪ ናይዚ ዝኾኑ ኣቦን ኣደን ኣብ ሓዳሮም ጥዑም ክኸውን፣ ብምርድዳእ ምእንቲ ክነብሩ፣ ደቆም ድማ ደስ ኢልዎም ዝነብርዎ ናብራ ክኸውን እዩ እቲ ሓደ ዕላማ። በዓል መክሊት፣ ገለ እቲ ተዋስኦ ናብዚ ዕላማ ዝገበረ እዩ። ካልኣይ ድማ ጽባሕ ደቅና እቲ ጀሚርናዮ ዘለና ቤተ ክርስቲያናት ምእንቲ ክቕጽልዎ ጥዑም ዝኾነ ሕብረት ኣገልግሎት ናይ ቤተ ክርስቲያን ክቕጽል፣ ንሳ ድማ እዛ መዓየይቲ ኣምላኽ እትብል ኢለ ስለ ዝሓሰብኩ፣ እዚኤን ክልተ እየን። በቲ ኣብ ቤተ ክርስቲያን ጥዑም ክኸውን ንደቅና፣ ኣብ ቤት ድማ ጥዑም ክኸውን ደቅና። ጠቕሊሉ ግን ንሕና ጥዒሙናስ ደቅና ምእንቲ ክባረኹሉን ክሕጎስሉን ብዝብል እዩ እቲ ዕላማ። እሺ ዳኒ ሓወይ፣ እሞ ኣብዚ ዝሓለፈ 8 ዓመትን ፈረቓን ግዜ ሲ ሕጂ እንታይ ሓድሽ ነገር ዝተወሰኸ ነገር ኣሎ ኣብዚ ኣገልግሎት እዚ? ዳኒ ሓወይ፣ እቲ ህዝቢ ክፈልጦ ዝደልዮ ሓድሽቲ ነገራት ንገብሮ ዘለና ነገር፣ እቲ ቅድም ከምዚ ናይ 40 ደቂቕ፣ ናይ 30 ደቂቕ ተዋፅኦ ክግበር ከሎ ሰብ ይርኢ ነይሩ። ሕጂ ግን እቲ 30 ደቂቕ ንባዕሉ ነዊሑኒ ይብል ክትሪኦ ከለኻ እቲ ህዝቢ። ናበይ ከይዱ እቲ ጉይኡ? ናብ ሓፀርቲ ነገራት ኮይኑ። ኢንስታግራም ጀሚርና ኣሎና፣ ምናልባት ሰባት ዘይፈልጡ እንተ ደኣ ኮይኖም። ቲክቶክ ጀሚርና ኣሎና። ነቲ ኣብ ዩቱብ ዘሎ ድማ ሾርትስ ጌርናዮ። እተን ሾርትስ ናይ 1 ደቂቕ እየን። በቲ 1 ደቂቕ እውን ሲ እንታይ ኢና ከነመሓላልፍ ንደሊ ዘለና፣ ምስቲ ዓላማ ናይ ፍሬ ፕሮዳክሽንስ ዝኸይድ ኢና ንገብሮ ማለት እዩ። ምናልባት ሕጂ ኢንስታግራም ከም ዘለና ዘይፈልጡ እንተ ደኣ ኣለዉ ሳብስክራይብ ክገብሩ። ምስዚ ፍሬ ፕሮዳክሽንስ ጀሚርናዮ ዘለና ዌብሳይት ኣሎና ሕጂ። freproductions.org ወይ ድማ freproductions.com ኢሎም እንድሕር ኣትዮም ኣብኡ ጠቅም ነገራት ኣሎ። ንምሳሌ፣ እተን ቅድም ዝፀሓፍክዎን መፃሕፍቲ ኣብኡ ኣለዋ፣ መዛሙር ኣብኡ ኣሎ፣ ንገብሮ ዘለና ስራሕቲ ኣብኡ ሰብ ክሪኦ ይኽእል እዩ። እታ ሳልሰይቲ፣ ፃዕቂ ስራሕ እናበዝሐ ንዓይ እውን ክውጥጠኒ ምስ ጀመረ፣ ሰሙን ሰሙን ሓሙስ ሓሙስ ደብፆ ዝነበርኩ ተዋስኦ ድዩ ኢንተርቪው ሓንቲ እናፀቐጥኩ ሓንቲ ሓሙስ ሰጊረ every other week ክገብሮ ጀሚረ። ሕጂ ኣብቲ ሓንቲ ዝሰግረለን ግን ካብቲ ኣይ ዘ ላይት ዝነበረ ተዋስኦታት እእቱ ኣለኹ እሞ ምናልባት፣ ገሊኦም ንምንታይ ናይ እንግሊሽ ኣትዩ ይብሉ ይኾኑ። ገለ ቤተሰብ ኣለዉ ምስ ደቆም ኮፍ ኢሎም እቲ ተዋስኦታት ዝርእዩ። ስለዚ እንድሕር ሰንበት ዘሕልፍሉ ኮይኖም ሲ ምስ ደቆም እቲ ናይ እንግሊሽ እንተረኣይዎ ከመይ በረኸት ይኾን? ምክንያቱ ኦኬ። ሓደ እቲ ቃላቱ ቁም ነገር ዘለዎ እዩ፣ ጥዑም እዩ። ሕማቕ ነገራት ኣብኡ ፍጹም ኣይነእቱን ኢና። ካልኣይ ትምህርቲ ኣለዎ እሞ ነዚኣ ክሕብሮም ደስ ይብለኒ። በጣም ጽቡቅ። እታ ራብዐይትን ብጣዕሚ ድማ ክዛረበላ ዝደሊ ፍሬ ፕሮዳክሽንስ 3 ዓመት ኣቢሉ ናን ፕሮፊት ሚኒስትሪ ኮይና ኣላ። ብመንግስቲ ኣሜሪካ፣ መኽሰብ ዘይብላ ሚኒስትሪ ተባሂላ ተፈሊጣ ኣላ። ነዚ ክንገብር መምርሒ ጽሒፍና፣ ንስኻ ኣብኡ ኣለኻ ኣብቲ ቦርድ፣ ሕግታት ኣለዎ፣ ቦርድ ሜምበርስ ኣለዉ። ብኦም ጸብጻብ ንህቦም ኢና፣ ከመይ ከም ዘለና ዓመት ዓመት ከነሐድሶ ዘለና ነገር እዩ። ከምዚ ዓይነት ሚኒስትሪ ምዃና ሕጂ ንብዙሕ ነገር ይጠቕመና ኣሎ። እወ፣ እቲ ቪድዮታት ቀኒሱ ይኸውን እዩ። ብኻልእ ብኢንስታግራም ብገለመለ ጽቡቕ ክኸይድ ጀሚሩሉ ሕጂ ካብ ንጅምሮ ወርሒ ገይሩ። በዚ ድማ በዚ ናይ ናን ፕሮፊት ሚኒስትሪ ምዃና ድማ ካልእ ዓይነት ጨንፈር፣ እቲና ኣለና። እንታይ እዩ እቲ ዕላማ ናብኡ ናብ ናን ፕሮፊት ኦርጋናይዜሽንስ ኮይና ካብቲ ናይ ዩቱብ ጥራይ ተሓፂራቶ ዝነበረት ናብ ከምኡ ዓይነት፣ ኣገልግሎት ምስፍሓ እንታይ እዩ እቲ ዕላማ? እንታይ እዩ ከድግበር ዘሎ? እንታይ ይስራሕ ኣሎ? ከምቲ መጀመርያ ዝበልክዎ ኩሉ ሰብ ዝፈልጦ ዝመስለኒ ፎከስ ናትና ዕላማና ንቆልዑ እዩ። ሕጂ እውን ገለ ገንዘብ እንድሕር ረኺብና ብዝብል ሓሳብ ናን ፕሮፊት ምስ ኮነት ገንዘብ መፅዩ ሲ ክሕገዙ ዘለዎም ተሸጊሮም ዘለዉ ቆልዑ ከምቲ ናትና ብዙሕ ነገር ዘይመልኣሎም ቆልዑ ነቶም ወለዲ ብምሕጋዝ እቶም ቆልዑ ክሕገዙ ብምባል እዩ። ንምሳሌ ናይ ትምህርቲ ገንዘብ ዘድልዮም ኣለዉ፣ ንምግቢ ገለ ዘድልዮም ነገር ክኸውን ይኽእል። ከምዚ ዓይነት ጥራይ በቲ ዓቕማ፣ ከምዚ ንምሕጋዝ እያ ናን ፕሮፊት ሚኒስትሪ ኮይና። ንስኻ እንዲኻ ገንዘብ ተሓዘናትና ዳኒ ሓወይ፣ ንስኻ ክትዛረቦ የምሕረልካ። ኣታዊ ናይ ፍሬ ፕሮዳክሽንስ ብምንታይ እዩ? እስኪ ንገሮ ነቲ ህዝቢ። እቲ ናይ ዩቱብ ቻነል ሞነታይዝ ምስ ኮነ ካብኡ ዝመፅእ ገንዘብ ዘሎ ዋላ ብዙሕ እኳ ይኩን ግን እተን ዝርከባ ኣብኣ ድመፃ ግን ሙሉእ ብሙሉእ 100 ካብ 100 ናቱ ኣታዊ ብቐጥታ ናብቲ ሚኒስትሪ ዝኣቱ ናብቲ ናን ፕሮፊት ኦርጋናይዜሽንስ ናብኡ ኣትዩ ናብቲ ዝድለ ዕላማታት እዩ ዝኸይድ። ከምኡ እውን እዛ Much and Lasting Fruit ትብል መፅሓፍ 2 ዓመት ገይራ ትኸውን እያ ሕጂ። ብዳኒ ሓወይ ምስ ስድራ ቤትኩም ኮይንኩም ዝፀሓፍኩማ መፅሓፍ፣ ኣዝያ ብእንግሊሽ ተፀሓፈት እያ። ደይረኸብኩማ ምናልባሽ ክትረኽብዋ ኦርደር ክትገብርዋ ትኽእሉ ኢኹም። ብጣዕሚ ጠቓሚት መፅሓፍ ኣብ ብዙሕ ተዘርጊሓ ኣላ። ብዙሕ ቤተክርስትያናት እንዳኸድካ እንዳገልገልካ፣ ተዘርጊሓ ኣላ። ሙሉእ ብሙሉእ ናይዛ መፅሓፍ እዚ ኣታዊት ድማ ናብዚ ሚኒስትሪ እያ ተወፍያ። So ብሙሉእ ዝተሸጠ ሽያጥ ናይዛ መፅሓፍ ዝሓለፈ ኹን ብሕጂ ዝሽየጥን፣ ነዛ ኣገልግሎት እዚኦም ወፍዮማ። ጎይታ ባርኩም ዳኒ ሓወይ። እዚ ኩሉ፣ ነዚ ክትፅሕፉ ዝኸፈልኩሞ ዋጋ ምስ ደቅኻ ምስ በዓልቲ ቤትካ፣ ብዙሕ በቲ እግዚኣብሔር ዝሃበኩም ጸጋ ንጀነሬሽን ዝኸውን ነዞም፣ ብእንግሊሽ ስለ ዝኾነ ድማ፣ ነቶም ዘለዉ ንኣሽቱ ደቅና ንዓቶም ትኸውን ተባሂላ ስለ ዝፀሓፈት ኣዝያ ጠቓሚት መፅሓፍ እያ። እቶም ዘይረኸብኩማ ርከብዋ። ካልእ እውን፣ ኣብ ድኸዶ ዳኒ ሓወይ እውን፣ ኣብቲ ዘገልግለሉ ናይ ላቭ ጊፍት ኢሎም ዝህብዎ እሱ ብምሉእ ሓንቲ 5 ሳንቲም ከይወሰደ ብምሉእ ናብቲ ኣገልግሎት ክኸውን ወፍይዎ ብምሉእ ናባና እዩ ዝኣቱ ማለት እዩ። ኣነ ከም ትሬዠር ስለ ዘለኹ፣ ይሪኦ ኣለኹ ማለት እዩ። ካልኦት እውን፣ ነዚ ሚኒስትሪ እዚ ተረዲእዎም ነዚ ኣገልግሎት እዚ ነዚ ዕዮ እዚ የማና ኢዶም ዝሃቡ ድማ፣ ወርሓዊ ኮንትሪቢዩት ዝገብሩ ኣለዉ። ናይ ሓደ ግዜ ህያቦም ዝወፈዩ ሰባት ኣለዉ። በዛ ኣጋጣሚ እዚ ኣዚና ኢና ነመስግነኩም። ጎይታ ባርኩም ነዚ ዕላማ ዝተረዲእኩም። ኣብዚ ሚኒስትሪ እዚ ኣብዚ ኣገልግሎት እዚ ኣብዞም ህፃናት እዚኣቶም ተራ ክትፃወቱ ስለ ዝፈተኹም እግዚኣብሔር ይባረኩም። ኣሜን። እቲ ደገ ክፉት እዩ፣ ንኩሉ ሰብ ክፉት እዩ። እቲ ኣገልግሎት ሰፊሕ እዩ፣ እቲ ደገ ድማ ክፉት እዩ። ስለዚ እዚ ዕድል እዚ ተጠቂምና ኩላትና በቲ ዝንኽእሎ ነገር ኣብዞም ቆልዑ፣ ሓደ ኣስተዋፅኦ ክንገብር እቲ መድረኽ እቲ ኦፖርቹኒቲ ተኸፊቱ ኣሎ። ስለዚ እዚ ኣጋጣሚ እዚ ክንጥቀመሉ ድማ በዚ ኣጋጣሚ ክምሕፀን እፈቱ። እዘን ኩለን ቤተ ክርስቲያናት ብሓቂ ከመስግነን ደስ ይብለኒ። ብጣዕሚ ደስ ብዝብል መገዲ፣ ሸጥናስ ድሓር ንኖ ናይ ፍቕሪ ህያብ ከዓ ክንበካ ኢና ይብሉኒ። ሕጂ እቲ ናይ ፍቕሪ ህያብ እወ ኣድላይ እዩ። ኣነ ግን እቲ ቅድሚ ሕጂ ዝነበረ ዓመታት ናይ ፍቕሪ ህያብ ኣይተቐበልኩን። ሕጂ እዛ ሚኒስትሪ ግን ናን ፕሮፊት ምስ ኮነት እንድሕር ንዓይ ክትቡ ኮይንኩም ንዳንኤል ዘይኮነስ ናብቲ ሚኒስትሪ። ናብቲ ሚኒስትሪ ሃብዎ እናበልኩ ብሓቂ ደስ ኢልዎም እዮም ዝህቡና ዘለዉ። ንሱ ድማ ፅቡቅ ኣታዊ ኮይኑልና። ብሓቂ። ስለዚ ነቶም መራሕቲ ከመስግኖም ብሓቂ ደስ ይብለኒ። ምስኡ ድማ እዞም ኮንትሪቢዩት ዝገብሩ ዘለዉ ንሓደ ቆልዓ ኣብ በዓል ኡጋንዳ $50 እዩ ዘድልየና። ኣነ ከምዚ ኢለ ወርሓዊ ከምዚ ክህብ እየ ዝበሉ ሰባት ኣለዉ፣ ድህቡ ዘለዉ። ንሓቂ እቶም ድህቡ ድማ እግዚኣብሔር ኣምላኽ ይባርኮም። ከምዚ ክገብር እየ ዝብል ሰብ እንተ ደኣ ኣሎ፣ ብሓቂ ንሕና 5 ሳንቲም ኣብ ቤትና ወይ ድማ ኣብዚ ቦርድ ኣይመፅእ ንዓና ንጥቀመሉ 5 ሳንቲም ከም ዘይህሉ ጠቕላሉ ንደቅና ንምሕጋዝ እዩ። ስለዚ ክሕግዝ ደሊ እየ ዝብል ሰብ ንቆልዓ ሲ ኣነ ገለ ካብታ ደላትንስ ክህብ ደሊ እየ ዝብል ሓገዝ ንዘድልዮም ምሃብ ጀሚርና ኣለና። ናን ፕሮፊት ካብ ትኾን ጀሚርና። ፅቡቅ ድማ ይኸይድ ኣሎ። ብሓቂ። ዳኒ ሓወይ፣ ከም ገንዘብ ተሓዝ እምበኣር ክሓተካ፣ ሰብ ምእንቲ ክፈልጦ። ኣታዊና ካብቲ መጀመርያ ዝነገርካና ካብ ዩቱብ ዝመጽእ እዩ። ክንደይ ገጹ ኣትዩ ኣሎ ምእንቲ ሰብ እቲ ሕሳብ ትራንስፓረንት ክኸውን፣ ግልጺ ኮይኑ ክፈልጥ ምእንቲ? እሺ። ከምቲ ዘቐዲምና ዝበልናዮ ካብ ከባቢ 8 ዓመትን ፈረቓን እንድያ ጌራ እዛ ፍሮ ፕሮዳክሽንስ ዩቱብ ቻነል። ኣብቲ መጀመርያ ዓመት ግን ሞነታይዝ ስለ ዘይኮነት ወላ ሓንቲ ኣታዊ ኣይነበራን። እወ። ስለዚ ኣብቲ ናይ 7 ዓመት ኢና ክንዛረብ ማለት እዩ። እሺ። ካብ 2019 ጀሚሩ ክሳብ ሕጂ ዘሎ እቲ ብዩቱብ ዝኣተወ ገንዘብ 23,294 ኣቢሉ እዩ። በብዓመቱ ክትገብሮ ከለኻ ድማ፣ ብኣቨሬጅ 3,500፣ 3,400፣ 300 ገለ ኣዊታት ከባቢ ይበጽሕ ማለት እዩ። ስለዚ፣ ብመዓልታት ተሓሲብካያ ንመዓልቲ 10 ቅርሺ እናበለ ኣብ ወርሒ 300 ገለ ዝኸውን እዩ ዝኣቱ ማለት እዩ። ኣብቲ ኣቨሬጅ ክትዛረብ ከለኻ ጸብጻብና እውን ብስርዓት ናብ IRS ነቕርብ ኢና ዓመታዊ። እዚ ብቐጻሊ ንገብሮ ዘለና ነገር እዩ። እቲ ኣታዊ ኩሉ ምስ ኣተወ ድማ እቲ ወጻኢ ድማ ብቐጥታ ንከታተሎ ኢና። እቲ ኣበጋግሳና ጀሚርና መታን ከይነቋርጾ ብድርት ዝበለ ሕጽር ዝበለ ኢና ጀሚርናዮ ዘለና። ንቐጻሊ እናሰፍሐ ከይዱ እቲ ዕዮ። ስለዚ ኣብቶም ኣብ ኡጋንዳ ዘለዉ ህጻናት ናይ ትምህርቲ ዕድል ብሰንኪ ሕጽረት ገንዘብ ክረኽቡ ዘይከኣሉ ንዓቶም ኢና ቀዳምነት ሂብና ንዓይ ዘለና። ስለዚ ብውሑዳት ተምሃሮ ጀሚርና ኣለና። ካብቲ ዝበልናዮ እቲ ሰባት ናብኡ ኮንትሪቢዩት ክገብሩ ምስ ጀመሩ፣ ሓገዛት ክብርከቱ ምስ ጀመሩ ድማ እቲ ኣገልግሎት ኣብ ኡጋንዳ ጥራይ ተሓጺሩ ዝተርፍ ዘይኮነ ኣብ ካልእ ዓድታት ዘለውን ብሕጽረት ገንዘብ ብዝተፈላለየ ነገራት ድማ ደቆም ክመሃሩ ዘይከኣሉ ወይ ብሕማም ይኹን ብካልእ ዝሽገሩ ድማ ንዓቶም ኣብ ዝተፈላለዩ ሃገራት እውን ዘለዉ ንምሕጋዝ እዩ እቲ ዕላማ ዘሎ። ስለዚ ሶፋር ግን በታ ናይ ኡጋንዳ ጀሚርና ኣለና፣ መበገሲ። ካልእ እውን ናይ ኦርፋን ዝገበርናዮ ኣሎ፣ ብዝርዝር ክትገልጾ ትኽእል ኢኻ ዳኒ ሓው ይመስለኒ ናይ ንሱ ኣብ ኡጋንዳ ኣነ ዘለዉ። ናይ ጎይታ ባህሪ እንዲ ክህልወና ዝግባእ። ጎይታ፣ ገለ ነገር ገይሮምሉ ሲ ሕራይ ኢሉ ስድ ኣቢሉ ዝገድፍ ነገር ኣይረኣኹን። ኣብ ኡጋንዳ እንድሕር ከምዚ ገይሮም ሒዞምና፣ ንህዝብና እንድሕር ኣልዮሞ ሲ ኣብ ኡጋንዳ ንዘለዉ እውን ሰባት ምሕጋዝ ዓቢ በረኸት እዩ። ምስ ጓለይ ፍረይ ከይድና ዝረኣናዮ ፖሊስ፣ ደምፅዎም ተጓሒፎም ዝፀንሑ፣ ኣብ እንዳ ጓሓፍ ዝፀንሑ፣ ኣብ መገዲ ዝፀንሑ ሒዞም ደምፅዎም ርኢና። ያ። እዞም ኣብ ኦርፋን ዘለዉ ጸባ ስኢኖም ርኢና፣ ናይ ዳይፐር የብሎምን፣ በቃ ብጣዕሚ ክሽገሩ ስለ ዝረኣና ካብታ ዘላ ገለ ነገር ንምሕጋዝ ኣብ ልብና ኣሎ። እዚ ድማ ምናልባት ገለ ኣሕዋት ኣይ ክንድግፍ ንደሊ ኢና፣ ከምዚ ሲ ናይ ሓቂ ነቲ ትሰርሖ ዘለኹም ኢሎም ገንዘብ ዝያዳ እንተድህቡ ዝያዳ ምሰራሕና እምበር እቲ ገንዘብ ናብ ካልእ ነገር ከም ዘይነውዕሎ ንፈልጥ። ማለት ንህዝብና ዝያዳ ነቶም ሰናይ ዝገብሩልና ዘለዉ ድማ ብዓቕምና ድማ ክንሕግዝ ናይ ሓቂ ተዳሊና ኢና። ህዝብና ብዙሕ ቀዳዲ ዘለዎ፣ ክሕገዝ ዘለዎ ቤተሰብ ኣለዎ፣ ክሕገዝ ዘለዎ ሓዊ ሓፍቲ ኣለዎ። ኣብ ወፃኢ ክሕግዞም ዝኽእል ንዘየለዎም ሰባት ሲ ቁሊሕ ምባሎም፣ ኣብ ስደት ወፂኦም ሲ ተሸጊሮም ንዘለዉ ሰባት እውን ቁሊሕ ምባል፣ ከምቲ ቃል ኣምላኽ ካብ ምቕባል ሲ ምሃብ ይባርኽ ዝብሎ፣ እንድሕር ኣብዚሕካ ዘሪእካ ኣብዚሕካ ኢኻ ትዓጽድ። ብሓቂ። ብጥቕማ ጥቕሚ ብናይ ገንዘብ ነገራት ዝተሓዝ ነገር ምስ ኣገልግሎት ፍጹም ኣብ ልበይ የለን። ኣሚኖምና እንተ ደኣ ሂቦምና ከነረጋግጸሎም ንኽእል ኢና። ነለ ኣብዚ ውዕል ኣሎ ክንብል። ሕጂ እዚ ነገር እዚ ኣብ ልብኹም ሓዲሩ፣ ኣብ ልብኻ ሓዲሩ፣ ኣብ ልቢ ቤተሰብኩም ሓዲሩ፣ እዚ ነገር እዚ ምንቃዱ ኣነ ብጣዕሚ ንኣምላኽ ደመስግኖ። እዚ ቀሊል ነገር ኣይኮነን። ኣብቲ ዘሎ ወለዶ ሓደ ነገር ኣሰር ኣቐሚጥካ ምኻድ ማለት ዓቢ ነገር፣ እግዚኣብሔር ዝብህጎ፣ እግዚኣብሔር ዝፈትዎ ዕዮ እዩ እሞ፣ ጎይታ ባርካ። እግዚኣብሔር ምግልጋል በረኸት እዩ። በቲ ዝሃበካ ነገር ንኣሕዋትካ ምክፋል፣ ነቶም ዝሰኣኑ ካባኻ ዝተሸገሩ ነገራት ድማ ካብ ቤተሰብና፣ ካብ ደቅና፣ ካብ ካልእ ሓሊፉ ንኻልእ ዝኸውን ነገር ንበረኸት ተባሪኽና ንበረኸት መታን ክንከውን እግዚኣብሔር ኣጸጊና ስለ ዘሎ፣ በቲ ዘጸገወና መጠን ድማ ንእግዚኣብሔር ድማ ኣሕዋትና ንበረኸት ክንከውን ጎይታ ዝብህጎ፣ ጎይታ ዝፈትዎ ነገር እዩ እሞ፣ ጎይታ ባርክ። ቀጽሎ፣ ንቐጽሎ፣ እግዚኣብሔር ክረድኣና እዩ። ንብዙሕ ንበረኸት ድማ ክገብር እግዚኣብሔር። ዳንኤል፣ ብሓቂ ኣብ ቅድሚ ኣምላኽ ብጣዕሚ ውሑድ ኢና ጀሚርና ዘለና። ብርግጽ። እንተ ዝከኣል መን ምሃበ፣ ኣብዚሕና ክሕገዙ ዘለዎም ደቂ ንሪኦም ዘለና። ኣብዚ ሓግዙ፣ ኣብዚ ሓግዙ ዝበሃሉ ኣለዉ። ብሕማም ዝሽገሩ ዘለዉ ቆልዑ ኣለዉ። ተሓጋጊዝናስ ምሓለፍናዮ። ብሓቂ። እዚ ኣጆኹም ክብል ብሓቂ ደሊ። እሞ በዚ ነገር እዚ በቃ ልብኹም ኣንቂዱ ክትሕግዙ ትደልዩ፣ ናይ ሓደ ግዜ ህያብ ክኸውን ይኽእል፣ ወይ ከምቲ ኣቐዲምና ዝበልናዮ ወርሓዊ ንሓደ ቆልዓ ስፖንሰር ክገብር ይኽእል እየ ንብል ሰባት ተደኣ ኣለና፣ ኣብ ferproductions.org ወይ .com ኢልኩም እንተ ደኣ ኣቲኹም ኣብኡ ናይ ዶኔሽን ዝብል ኣሎ። ዶኔት ክትገብሩ ትኽእሉ ኢኹም። ካልእ እውን ብዜል ክትሰዱ ትኽእሉ ተደሊኹም ድማ ብዜል እውን productionsfre@gmail ትብል ኢሜይል ንዓ ብኣ ተጠቂምኩም ድማ ብዜል ክትሰዱ ትኽእሉ ኢኹም። እምበኣር፣ ዳኒ ሓወይ፣ ስለ ዝጸንሓና ግዜ ንእግዚኣብሔር የመስግኖ። ኣሜን። ብጣዕሚ ጽቡቅ ግዜ ጸኒሕና። ርግጸኛ እየ ብዙሓት በዚ ነገር እዚ ብዛዕባ ናይ ፍረ ፕሮዳክሽንስ ራእዩን ዕላምኡን እንታይ ምዃኑ፣ እቲ ዝሰርሖ ዘሎ ዕዮ ድማ ካበይን ናበይን ደረጃ በጺሑ ምህላዉ ሓደ ስእሊ ሒዞም ክኾኑ ኢለ ተስፋ ገብር። ክቡራት ተዓዘብትና፣ ስለ ዝጸንሐና ግዜ ንኣምላኽ ነመስግኖ። ንስኻትኩም ድማ ብጽሞና ስለ ተኸታተልኩምና፣ ስለ ዝሰማዕኩምና እግዚኣብሔር ኣዕዚዙ ኣዕዚዙ ይባርኩም። ንብዙሕ በረኸት ድማ ይግበርኩም። ጎይታ ይባርኩም።